ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜናታት ብሽክለታ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ተሸላሚ ነሓስ መዳልያ ሻምፒዮን ቅድድም ብሽክለታ ኤርትራ ኣባል ሞቪስታር ኤርትራዊ ናትናኤል ተስፋጽዮን ሎሚ ሰንበት መበል 81 ግዜኡ ኣብ ስጳኛ ኣብ ዝተኻየደ ናይ ሓደ መዓልቲ ውድድር ሰርኪቶ ዴ ጌቶኣ ቀዳማይ ኮይኑ ተዓዊቱ። ኣብዚ ንዝኽሪ ሄርማኖስ ኦቶዋ ዝተኻየደ ብማሕበር ቅድድም ብሽክለታ ዓለም UCI ናይ 1.1 መለክዒ ዘለዎ ውድድር ተቐዳደምቲ ካብ ከተማ ቢልባኦ ተበጊሶም ኣብ ከተማ ጌቶኣ ተዛዘም 172.2 ኪሎ ሜተር ዝርሕቐታ ውድድር እዮም ኣካይዶም። ኣብዛ መድረኽ ዝተፈላለያ ጉጅለታት ኣብ ብሬክ ኣወይ ድሕሪ ምውዓለን ድማ ናትናኤል ተስፋጽዮን ንሸሞንተ ተቐዳደምቲ ጠርኒፋ ካብ ዝመጸት ጉጅለ ንውድድሩ ብ3 ሰዓትን 58 ደቂቕን 49 ካልኢትን ብምዝዛም ቀዳማይ ኮይኑ ሕንጻጽ ብምርጋጽ 125 ናይ UCI ነጥቢ ወሲዱ። እስጳኛውያን ኣባል ባሕሬን ቪክቶሪያስ ፓው ሚጌልን ኣብ ቱር ደ ፍራንስ ተሳቲፉ ዝመጸ ኣባል ኮፊድስ እስጳኛዊ ኣሌክስ ኣራምቡሩን ድማ ካልኣይን ሳልሳይን ተርታ ብምሓዝ ምስ ናትናኤል ኣብ ፖድየም ደይቦም። ናትናኤል ተስፋጽዮን ብዘመዝገቦ ዓወት ተሓጊዙ ሻምናይ ናይ ፕሮፌሽናል ዓወቱ ሓፊሱ። ናትናኤል ተስፋጽዮን ካብ ዘመዝገቦም ሸሞንተ ዓወታት እተን ሰለስተ ኣብ ሩዋንዳ፣ እተን ዝተረፋ ሓሙሽተ ድማ ኣብ ኤርትራ፣ ጥልያን፣ ጋቦን፣ ፈረንሳን ስጳኛን እዩ ኣመዝጊብወን። ኣብዚ ዓመት ጥርዚ ቁመንኡ ረኺቡ ዝርከብ ናትናኤል ተስፋጽዮን ክለቡ ሞቪስታር ወኒንዎ ንዘሎ ድንቂ ብቕዓት ኣብ ቱር ደ ፍራንስ ክትጥቀመሉ ብዘይምኽኣላ ተረባሒት ኮይና ክትወጽእ ኣይከኣለትን። ኣብዚ ናይ ውድድር ዓመት ኣብ 43 ናይ ውድድር መዓልታት ብምስታፍ 7193 ኪሎ ሜተር ዝዘወረ ናትናኤል ተስፋጽዮን 1018 ናይ UCI ነጥቢ ኣኪቡ ኣሎ። ድሕሪ ሓምሻይ ዓወት ቱር ደ ፍራንስ ምጉንጻፉ ኣብ ሃገሩ ተመሊሱ ኣብ ናይ ግብረ ሰናይ ትካሉ ዝውዕል ናይ መተኣኻኸቢ ሓገዝ ውድድራት ኣብ ምስታፍ ዝርከብ ታደይ ፖጋቻ ሎሚ እውን ከም ዝሓለፈ ዓመት ብሓደ ኣማተር ተቐዳዳማይ ተሳዒሩ። እቲ ኣብ ሃገሩ ዝተሰርዐ 15 ኪሎ ሜተር ዝርሕቀቱ ናይ ዓቐብ ውድድር ኣስታት 1177 ኣማተራት ተቐዳደምቲ ኣብ መወዳደሪ ቦታ ዝተረኽቡ ኮይኖም፣ ኣብቲ ውድድር ድማ ኢሳቅ ደልቶሮን ፓስካል ኣኬርማንን ዕዱማት ናይቲ ውድድር ብምዃን ተኻፊሎም። እቶም ልዕሊ 1000 ኣማተራት ካብ ፖጋቻ ብ7 ደቓይቕ ቀዲሞም ክብገሱ እዩ ተገይሩ። ፖጋቻ ኣብ ውሽጢ ሓጺር ግዜ ንኹሎም ተቐዳደምቲ ብኣዝዩ ኣደናቒ ፍጥነት ክሓልፎም እኳ እንተኸኣለ፣ ነቲ ናይዛ ዕለት ዝሓየለ ተቐዳዳማይ ኮይኑ ዝወዓለ ጀርመናዊ ኣማተር ተቐዳዳማይ ፍረደሪክ ኔሰንን ግን ክረትዖ ኣይከኣለን። እቲ ጀርመናዊ ነቲ 8% ምንቅዕራር ዝነበሮ 15 ኪሎ ሜተር ዝንውሓቱ ተሪር ዓቐብ ብ45 ደቂቕን 49 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ፖጋቻ ካብዚ ጀርመናዊ ብ4 ደቓይቕ ድሒሩ ካልኣይ ተርታ ሒዙ ውድድር ፈጺሙ። እዚ ዓቐብ ፖጋቻ ኣብ 2019 በኹሪ ናይ ጁኒየር ዓወቱ ዘመዝገበላ መወዳደሪ ቦታ ኮይና፣ ቅድሚ ክልተ ዓመታት ድማ ነዚ ውድድር ብ31 ደቓይቕ ደይብዋ ምንባሩ ዝዝከር እዩ። እዚ ብፖጂ ቻለንጅ ዝጽዋዕ ውድድር ዝሓለፈ ዓመት ንፈልማ ግዜኡ ኣብ ዝተኻየደሉ ፖጋቻ ብሓደ ብሪጣንያዊ ወዲ 40 ዓመት ናይ ኣማተር ተቐዳዳማይ ተሳዒሩ ምንባሩ ዝዝከር እዩ። ፖጋቻ ኣብቲ ናይ ዝሓለፈ ዓመት ውድድር ብተመሳሳሊ ንመወዳድርቱ ናይ 7 ደቓይቕ ጋግ ሂቡ ዝጀመረ ኮይኑ፣ ነቲ ውድድር ብ44 ደቂቕን 15 ካልኢትን ዝዛዘመ ብሪጣንያዊ ኣንድሪው ፍሬዘር ግን ከርክቦ ኣይከኣለን። ፖጋቻ ብዓርቢ ኣብ ኮሜንዳ ዝተሰምየት መበቆል ዓዱ ኣብ ዝተኻየደ ናይ ክራይተሪዩም ውድድር ቀዳማይ ተርታ ብምሓዝ ክዕወት ክኢሉ እዩ። ፖጋቻ ጽባሕ ሶኒ ኣብ ዝገብሮ ጋዜጣዊ መግለጺ ኣብ ቮልታ ስጳኛ ክሳተፍ ምዃኑ ብወግዒ ከፍልጥ ትጽቢት ይግበር። ኣቐዲሙ ንጂሮ ዲ ኢታልያን ቱር ደ ፍራንስን ተዓዊቱሎም ዝፈልጥ ፖጋቻ ኣብ ቮልታ ስጳኛ ተሳቲፉ ምስ ዝዕወት ድማ ታሽዓይ ንሰለስቲኦም ናይ ግራንድ ቱር ውድድራት ዝተዓወቱሎም ተቐዳዳማይ ብምዃን ካልእ ማህደር ታሪኽ ክግንጽል እዩ። ኣብ መበል 15 መድረኽ ቱር ደ ፍራንስ ኣብ ምጥዋይ ኣንጎሎ ድሕሪ ዘጋጠሞ መውደቕቲ ካብቲ ውድድር ዘንሰሓበ ዴንማርካዊ ዕዉት ክልተ ውድድራት ቱር ደ ፍራንስ ዮናስ ቪንጌጋርድ ድሕሪ ምውዳቑ ታደይ ፖጋቻ ደሃዩ ከም ዝገበረ ተኣሚኑ። ቪንጌጋርድ ኣብ መግለጺኡ ካብቲ ውድድር ድሕሪ ምእላየይ ፖጋቻ መልእኽቲ ልኢኹለይ፣ ኣዝዩ ባህ ድማ ኢሉኒ። ብዛዕባይ ዝሓስብ ምዃኑ ኣዝዩ ደስ ኢሉኒ። ኣብ መንጎና ዘሎ ተወዳዳርነት ምምዕባሉ እውን ካልእ ባህታ ዝፈጥር እዩ ክብል ገሊጹ። ፖጋቻ እውን ብግዲኡ ድሕሪ ምውጻእ ቪንጌጋርድ ኣብ ቱር ደ ፍራንስ ሂብዎ ኣብ ዝነበረ መግለጺ፣ ንዮናስ ካብዚ ውድድር ወጺኡ ክትርእዮ ኣዝዩ ዘሕዝን ነገር እዩ። እዚ ውድድር ብዘይ ቪንጌጋርድ ሓያል ኣይክኸውንን እዩ። መወዳድርትን ዳርጋ ብጾትን ኢና። ጽቡቕ ናይ ተሃድሶ ግዜ ክኾነሉን ኩሉ ሰናይ ክስዕቦ ድማ ይምነየሉ ኢሉ ምንባሩ ዝዝከር እዩ። ፖጋቻን ቪንጌጋርድን ካብ 2021 ጀሚሮም ቀዳማይን ካልኣይን ተርታ እናሓዙ እዮም ተጓዒዞም። ክልቲኦም ኣብ ዝተወዳደሩሉ ሓሙሽተ ውድድራት ቱር ደ ፍራንስ ድማ ፖጋቻ ኣብ 2021፣ 2024 2022 ከምኡ'ውን ኣብ 2025 ክዕወት እንከሎ፣ ቪንጌጋርድ ድማ ኣብ 2022 ከምኡ'ውን ኣብ 2023 ኣከታቲሉ ተዓዊቱ ምንባሩ ዝፍለጥ እዩ። ምእላይ ቪንጌጋርድ ኣብ መበል 15 መድረኽ ድማ ነቲ ኣብ መንጎ ክልቲኦም ጥራይ ተሓጺሩ ዝነበረ ውድድር ከም ሬሜኮ ኤቨኖፐል ዝኣመሰሉ ተቐዳደምቲ ነቲ ውድድር ክሕወስዎ ክኢሎም። ብዛዕባ ምሕዝነቶም ምስ ፖጋቻ ዝተሓተተ ቪንጌጋርድ፣ ኣብ ፈለማ እዚ ኢልካ ትገልጾ ርክብ ኣይነበረናን። ኣብ መንጎና ጽልኢ ነበረን፣ የዕሩኽ እውን ኣይነበርናን። ኣብ ዝሓለፉ ክልተ ሰለስተ ዓመታት ግን ምሕዝነትና እናተመሓየሸ መጺኡ። ሳሕቲ ጽቡቕ ንዛተ ኢና፣ ዘተና እውን ኢንጆይ ይገብሮ እየ ክብል ገሊጹ። እዞም ክልተ ተቐዳደምቲ ንሻውዓይ ግዜኦም ኣብ ቱር ክጻወቱ ርጉጽ እኳ እንተዘይኮነ፣ ቪንጌጋርድ ግን ካብቲ ውድድር ምእላይ ዝኾነ ሓሳብ ከም ዘይብሉ እዩ ገሊጹ። ንቱር ደ ፍራንስ ዳግማይ ክዕወተሉ ከም ዝኽእል ልዑል እምነት ኣሎኒ። እንተ ደኣ ናብቲ ውድድር ዘይተመሊሰ ጥራይ እየ ክግረም ዝኽእል ብምባል ካብ ቱር ደ ፍራንስ ምእላይ ኣብ ሓሳቡ ከም ዘየለ ገሊጹ። ኣብ ቀጻሊ ንፈረንሳዊ ወዲ 19 ዓመት ኣባል ዴኬታሎን ፖል ሴክሳስ ናይ ምዕዳግ ሓሳብ ከም ዘለዋ ዝንገረላ ዩናይትድ ኣራብያን ኤምሬትስ ንውዕል ኢሳቅ ደልቶሮ ከተሐድሶ ክትሸባሸብ ከም ዘይኮነ ተገሊጹ። ሜክሲካዊ ኢሳቅ ደልቶሮ ዋላ እኳ ኣብ ሚያዝያ 2024 ክሳብ 2029 ዘጽንሖ ሓድሽ ውዕል ምስታ ጋንታ እንተኸተመ፣ እቲ ፌርማ ኣንቢሩሉ ዘሎ መቓን ግዜ ጌና ብምህላዉ፣ ብወገን ክልቲኦም ወገናት ውዕል ንምሕዳስ ዘጓዪ ከም ዘይብሎም ይእመት። ኣብ ቦኽሪ ናይ ቱር ደ ፍራንስ ተሳታፊኡ ናይ ፖድየም ዓወት ዘመዝገበ ኢሳቕ፣ ኣብ መጻኢ ሓደ ካብቶም ንቕድድም ብሽክለታ ዓለም ክቆጻጸርዎ ዝኽእሉ ተቐዳደምቲ ክኸውን ከም ዝኽእል ዘመስከረሉ ብቕዓት እዩ ኣንጸባሪቑ። ኢሳቕ ኣብ ቱር ደ ፍራንስ ሓንቲ ናይ መድረኽ ዓወትን ንብሉጽ መንእሰይ እትወሃብ ጻዕዳ ማልያን ክዕወተላ እንከሎ፣ ብሓፈሻ ኣብቲ ኣብ ከተማ ፓሪስ መጋረጅኡ ዝዓጸወ ውድድሩ ድማ ድሕሪ ፖጋቻን ሬሜኮ ኤቨኖፖልን ሳልሳይ ተርታ ሒዙ ውድድሩ ከም ዝወድእ ኣይርሳዕን። ብመሰረት ዳንኤል ቤንሶን ዝተባህለ ክኢላ መስርሓት ምስግጋር ተቐዳደምቲ ብሽክለታ ኣብ ዝዘርግሖ ሓበሬታ፣ ወከልቲ ኢሳቕ ደልቴሮ ቅድሚ ክሳብ 2029 ኣሲርዎ ዘሎ ውዕል ክናውሕዎ ምስ ክለቡ ዘተ ምጅማሮም፣ ንኹነታት ናይቲ ምስታ ደንማርክ ጋንታ ንምጽንባር ይዛረብ ኣሎ ዝብል ዜና ዝጋዋሓሉ ዘሎ ፖል ሴክሳስ ከጽንዑ ከም ዝደልዩ ሓቢሩ። ዩናይትድ ኣረብያን ኤምሬትስ ንፖል ሴክሳስ ናብ መስርዓ ንምጽንባር ጥሙሕ ድሌት ከም ዘለዋ እኳ እንተተገልጸ፣ ዛጊት ግን ምስቲ ቀዳማይ ኮነ ምስ ክለቡ ኣብ ዝኾነ ስምምዕ ኣይበጽሐትን። ፖል ሴክሳስ ክሳብ 2027 ምስ ክለቡ ዴኬታሎን ዘጽንሖ ውዕል ዘለዎ ተቐዳዳማይ እዩ። ምስግጋር ፖል ሴክሳስ ናብ ዩናይትድ ኣረብያን ኤምሬትስ ተፈጻሚ ዝኸውን እንተ ደኣ ኮይኑ፣ ንመጻኢ ኢሳቕ ደልቶሮ ኢማራት ዓረብ ብኣሉታ ጸልዩ። እዞም ክልተ ተቐዳደምቲ ኣብ ንኡስ ዕድሚኦም ናይ ግራንድ ቱር ተወዳደርቲ ምዃኖም ብብቕዓት ዘንጸባርቑ ኮይኖም፣ ፖል ሴክሳስ ኣብ ቱር ደ ፍራንስ ናይ ቀረባ መቐናቕንቲ ኢሳቕ ደልቶሮ ኮይኑ እውን ወዲኡ እዩ። ኢሳቕ ኣብዚ ናይ ውድድር ዓመት ኪንዮ ኣብ ቱር ደ ፍራንስ ኣብ ካልኦት ውድድራት እውን ብሉጽ ደረጃ ክሕዝ ዝበቕዐ ተቐዳዳማይ እዩ። ቅድሚ ናብ ቱር ደ ፍራንስ ምእታዉ ንናይ ግዜ ውድድራት ዩናይትድ ኣረብያን ኤምሬትስ ቱር፣ ተሪኖ ኣድሪያቲኮን ቱር ኣውቨግነ ሮሆነን ኣልፐስን ብምዕዋት ኣብ ናይዚ ዓመት ናይ UCI ራንኪንግ ራብዓይ ተርታ ክሕዝ ክኢሉ እዩ። ኣብ ክለቡ ዘለዎ ህሉው ኮንትራት ድማ ካብታ ጋንታ ንኽወጽእ ዘጓዮ ኣይኮነን። ጀርመን ንመበል 40 ዓመት ዝኽሪ ምፍራስ መንደቕ በርሊን ምኽንያት ብምግባር ናይ 2029 ቱር ደ ፍራንስ ካብ ሃገራ ናይ ምብጋስ ዘለዋ ድሌት ገሊጻ። ኣብቲ ፈደሬሽን ቅድድም ብሽክለታ ጀርመን ዘዳለዎ መደብ ዳይሬክተር ቱር ደ ፍራንስ ኒኮላስ ፕሮድሆመን ካልኦት ኣካየድቲ ናይቲ ውድድር ምስ ናይ ቅድድም ፈረንሳውያንን ጀርመናውያንን ተቐዳደምቲ ኣብ ዝተረኽብሉ ኣጋጣሚ'ዩ ጀርመን ነቲ ውድድር ኣብ 2029 ከተበግሶ ዘለዋ ጥሙሕ ድሌት ገሊጻ። ዛጊት ክንደይ መድረኻትን ኣብ ጀርመን ክካየድ፣ ኣበየናይ ከባቢኸ እቲ ውድድር ክብገስ ዝጠልብ ሓሳብ ዛጊት ንጹር ኣይኮነን። ብዓቢኡ ጀርመን ነቲ ውድድር ከተበግስ ፍቓድ ረኺባን ኣይረኸበትን ዛጊት ብኣካየድቲ ናይቲ ውድድር ዝወጸ ወግዓዊ መግለጺ የለን። ቅድሚ ጀርመን ንከም ታደይ ፖጋቻን ፕሪሞዝ ሮግሊችን ዘፍረየት ስሎቬንያ ንቱር ደ ፍራንስ ካብ ሃገራ ናይ ምብጋስ ድሌት ገሊጻ ዝነበረት ሃገር እያ። ናይ ሎሚ ዓመት ቱር ደ ፍራንስ ስጳኛዊት ከተማ ባርሴሎና ከም ዘበገሰቶ ዝፍለጥ ኮይኑ፣ ዝመጽእ ዓመት መበል 114 ግዜኡ ንዝካየድ ውድድር ድማ ስኮትላንዳዊት ከተማ ኤድንበርግ ከተበግሶ እያ። ኣብ 2028 ንመበል 115 ግዜኡ ንዝካየድ ውድድር ቱር ደ ፍራንስ ድማ ፈረንሳዊት ከተማ ረሚስ ከተካይዶ እያ። ኣብ 2029 ንቱር ደ ፍራንስ ካብ ሃገራ ከተበግስ ወጢና ዘላ ጀርመን ቅድሚ ሕጂ ነቲ ውድድር ኣርባዕተ ግዜ ካብ ሃገራ ኣበጊሳ እያ። ኣብ 1965 ኣብ ኮሎን፣ ኣብ 1980 ኣብ ፍራንክፈርት፣ ኣብ 1987 ኣብ ምዕራብ በርሊን፣ ኣብ 2017 ድማ ንመወዳእታ ግዜ ንቱር ደ ፍራንስ ካብ ከተማ ዴሰልዶርፍ ኣበጊሳቶ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎሚ ትሕዝቶይ ኣብዚ ዛዚመ ኣለኹ። ብምክትታልኩም ኣዝየ የመስግን። ሰላም።